Thank you. መርሓባ። ያ፣ ዓመትን ሓደ ወርሕን ገይረ ኣለኹ ኣብዚ ቲክቶክ። ብኸመይ እየ ከምኡ ገይረ ወሊዐያ? ዓንቶይ ከዓ ከይነገርኩኹም መፂኹም እዚ ከለኹም። Anyway፣ ያ፣ ሕጂ ከዓ ሓንቲ ሕቶ መፂኣትኒ። ቅድሚ ሕጂ ከማን መፂኒ ነይሩ። ሶሪ። እንታይ እዩ፣ ክሳብ ክንደይ ገንዘብ እዩ ዝፍቀደልካ ኣብ ናትካ ባንክ፣ ትሕቲ መንግስቲ እንድሕር ኮይንካ? ማለት ስኒ እንታይ፣ ያ፣ ቀዳማይ ነገር ኩሉ ክትነግሮም ኣለካ። እዚኣ ክነግረኩም ይደሊ። ሶቪዞ ክረኽብዎ እዮም። ክትሓብኣሎም ኣይትኽእልን ኢኻ ኣብ ባንክ ከሎ። ኣብ ዝኾነ ዓዲ፣ ቅድሚ ሕጂ ኣብ ከምኡታት ከማን ክንደይ ቪድዮ ጠቒሰዮ ኣለኹ፣ ኣረዲኤ ኣለኹ። ስምማዕ ኣሎ ኣብ መንጎ ክንደይ ዓድታት። ስለዚ ዳርጋ ኩሉ ኤውሮጳ ሓደ ክልተ ዓዲ ጥራይን ካብቲ ክስታይ ወፃኢ። ሶ እንታይ እዩ እቲ ጉዳይ ኣብዚ ከዓኒ፣ ብሓፂሩ ክነግረኩም ክፍትን እየ። ፐርከ፣ ያ፣ እንታይ ከዓ ኣለኒ ንዓይ ክስታይ፣ ምናልባት፣ ፍልልይ ይገብሩ ድዮም ኣብ መንጎ ሓደ ሰብ ወዲ ጀርመን ወይ ናይ ጀርመን ዜግነት ዘለዎን ሓደ ትማሊ ዝመፀን ወይ ትማሊ መፂኡ ከዓ መዋእሉ ትሕቲ መንግስቲ ይነብር እንድሕር ኣሎ፣ እዚኢታት ክረኽቦ ይክእልኒ። ኣነ እቲ ዘይፈልጦ፣ ማለት እዝን እዝን እዩ ክብል ኣይደልን እየ። ከምኡ ክንዲ ውሽጢ ክስታይ ክኣቱ ከዓኒ ዝኾነ ቶፒክ ከቢድ እዩ። ያ፣ ብደንቢ ክትሓተሉ ኣለካ። እቲ ሕግታት ከዓ ይቕየር እዩ። ኣብ ከምኡ ከዓ ክትጥንቀቕ ኣለካ። ሎሚ ዝበልክዎ ካልእ ክኸውን ይኽእል እዩ ዝመፅእ ዘሎ ዓመት። ስለዚ ብድብድቡ እየ ክነግረኩም። ቀዳማይ ነገር ክልተ ዓይነት ሓገዝ እዩ ዘሎ። ሓደ ካብ ሰራሕተኛ እንድሕር ነርካ፣ ካብ ስራሕ ከዓ ኣብዚ ቀረባ ግዜ እንድሕር ወፂኻ፣ ኣርባይትስሎስንጌልድ 1 ኢኻ ትወሃብ። ኣብቲኣ ኣርባይትስሎስንጌልድ 1 ንበሎ ሕጂ 2-3 ዓመት ትሰርሕ ነርካ፣ ካብ ስራሕ ብዝኾነ ምኽንያት ኣውፅኦምኻ፣ ምሻለኩም እሳቶም ከውፁኻ ኣለዎም። እንድሕር እሳቶም ዘየውፁኻ ስኢታት ከማን ክንደይ ቪድዮ ሰሪሐ ኣለኹ፣ መኣስ እዮም ዝኸፍሉኻ፣ መኣስ እዮም ዘይኸፍሉኻ። እሳቶም እንድሕር ኣውፅኦምኻ፣ እቲ ምኽንያት ከዓ ብቑዕ እንድሕር ነይሩ ወይ እቲ ኮንትራት ናትካ ጠጠው እንድሕር ኢሉ፣ ጠጠውን ከም ዝብል እንድሕር ትፈልጦ ኮይንካ ከዓ 3 ወርሒ ኣቐዲምካ ክትነግሮም ኣለካ። እዚኢታት ከማን ኣብ እግሪ መገዲ ክነግረኩም እየ እምበር ኣብ ኩሉ ነናቱ ቪድዮ ኣለዎ። ሶ፣ ክሳብ እቲ ኮንትራት ዝውድእ ክትፅበ የብልካን። እዚኣ ከዓ ቀንዲ ናይ ሓበሻ ጌጋ ብዙሕ ግዜ ትፍፀም እያ። በቃ እቲ ኮንትራት ጠጠው ክሳብ ዝብል ትፅበይ። እሳቶም ከዓ ስለምንታይ ኢኻ 3 ወርሒ ክትነግሮም ዘለካ? እሳቶም ሽዑ ድሮ እንዳሰራሕካ ከለኻ ሓድሽ ስራሕ ዝበል ኪድ ኣብዚ ሕተት ገለ ክብሉኻ ክእሉ እዮም። 3 ወርሒ ኣቐዲምካ ክተፍልጦም ኣለካ። ድሕር ደንጊኻ ፍሊጥካ ክቐፅዑኻ ክእሉ እዮም ክሳብ 3 ወርሒ ማለት እዩ። ወይ እቲ ኣብ ወርሒ ዝደንጎኻያ ኣይትኽፈልኒ ኢኻ ማለት እዩ። ያኔ እንድሕር ኣብ መወዳእታ ከይድካዮም ባስ ክሳብ 3 ወርሒ ክቐፅዑኻ ክእሉ እዮም። ኣይፈለጥኩን ነይረ ክትብል ከማን ኣይትኽእልኒ ኢኻ። ባዕልኻ ነብስኻ ከኣል 3 ወርሒ ተቐፂዕኻ ኣለኻ። ሽፔሪ ክገብሩኻ ክእሉ እዮም። እዚ ከዓ ኣገዳሲ፣ ዞ እዚኣ ኣገዳሲት። ካልእ ከዓኒ፣ እንታይ እዩ? ያ፣ እንድሕር ካብ ኣርባይትስሎስንጌልድ 1 ትቕበል ኮይንካ፣ እዚ ማለት ኖርማል ስራሕ ስለ ዝነበርካ፣ ድሓር ከዓኒ እሳቶም ይኸፍሉኻ፣ ባዕልኻ ፈሲሸሩም ስለ ዝኸፈልካ እዮም ዝኸፍሉኻ። ካብቲ እስኻ ዝኸፈልካ ኢኻ ትነብር ዘለኻ ብሓፂሩ፣ ምሽ ኣለኩም ከም ዕቁብ እዩ። ሕጂ ኣብ ከምኡ ከዓ ገንዘብካ ክሓቱኻ ኣይፍቀደሎም እዩ። ክንደይ ኣለካ ገለገለ ኣይሓቱኻን እዮም። ገዛ ድዩ ዘለካ ኣይፍቀደሎም እዩ። ግን ገዛ ዘለካ እቶት እንድሕር ኣለካ ብገዛ ክራይ ከዓ እሱ ከማን ከም እቶት እዩ ዝቁፅር። ማለትስ እቲ ገዛ እንድሕር ገንዘብ እትወልካ ኮይኑ ብገዛ ክራይ፣ እሱ ከዓ ካብቲ ናትካ ክቆርፁ ክትነግሮም ኣለካ፣ ካብቲ ናትካ እዮም ዝቆርፅዎ ማለት እዩ። ወይ ሚኒ ጆብ እንድሕር ኣለካ ከማን ክትነግሮም ኣለካ። እሱ ክትቅፅሎ እንዲኻ፣ ሽዑ ክስታይ፣ ክትነግሮም ጥራይ ኣለካ። ኣብ ከምኡ ich bin mir nicht sicher ይቆርፅዎ ድዮም ኣይቆርፅዎን ግን ኣይመስለንን። እንድዒ I'm not sure። ዶኽ ይቆርፅዎ እዮም ክሳብ እስከ፣ ich weiß es nicht። Nein፣ ኣብዚኣ ሕጂ ኣይፈለጥን ክብላ ይሕሸኒ። በርከ፣ ክሳብ ውስን ብነፃ ክትሰርሕ ትኽእል ኢኻ። ካብ ኣርባይትስሎስንጌልድ 1 ኢና ንዛረብ ዘለና። እሱ ሕጂ ድሓን ነዕፀዎ። እቲኣ ኩሉ ትሕቲ መንግስቲ እንድሕር ኮይንካ ከዓኒ እዚ ቢርገርጌልድ ኢሎም ኣለዉ። ሕጂ ቀደም ከዓ ኣርባይትስሎስንጌልድ 2 ይበሃል ነይሩ። ቢርገርጌልድ ዝበልዎ ከዓኒ እሱ ከዓኒ ከመይ እዩ፣ ኣብ ከምኡ ከዓኒ በብዓይነቱ ክስታይ ረኺበ ኣለኹ። እዚ ማለት ልክዕ ክብለኩም ብጣዕሚ ከቢድ እዩ። ሓደ ካልኣይ ነገር ከዓኒ፣ እቲ ኢንፎርሜሽን ዝረኸብኮ፣ ክስታይ ኣይኮነን፣ ንፁር ኣይኮነን፣ እቲ ኣብ ኢንተርኔት ዝረኸብኮ ማለት እዩ። ካልኣይ ነገር ከዓኒ እንታይ እዩ ኣብዚ ኣሸጋሪ፣ እቲ ናትካ ወረቐት ከ ወሳኒ ድዩ ኣይወሳንን፣ ኣይፈልጥን እየ። ኖርማል እቲ ሕጊ እንታይ እዩ ዝብል? ማዕርነት፣ ዜግነት ናይ ጀርመን ኣለካ ድዩ? ወፃእተኛ ትማሊ ዝመጻኻ ድዩ? ማዕርነት ብማዕረ ክሪኡኻ ይግብኦም እያ። ግን፣ ኣብ ከምዚ ኢታት ክሳብ ክንደዮም፣ ማለት እንድሕር ኣለካ ገንዘብስ ብኡ ንበር ክብሉኻ ይኽእሉ ድዮም ኣይክእሉን? ብጠቕላላ ክንብሎ ንኽእል ሓደ ሾን ፈምዩግን ዝበሃል ኣሎ። ሾን ፈምዩግን ማለት ከዓ እንታይ እዩ? ክትንክፍዎ ዘይፍቀደሎም። እቲአን ርግፀኛ ዝኾንኩ ክነግረኩም እየ፣ ካብ ቀደመይ ዝፈልጥን እሰን ከዓ ናይ ቀደም ሕጊ እዩ እዚኢታት፣ ማለት ካብ ቀደመይ፣ ዘይተቐየረ ሕጊ እሰን ክነግረኩም እየ። እዚአን ኣብቲአን ርግፀኛ ዘይኮንኩ ግን ባዕልኩም ክትሓቱ ሕሸኩም። እቲኣ ርግፀኛ ዝኾንኩ ኣነ ንኣብነት ፈሲሸሩም እንድሕር ኣለካ ሬንት ንፈሲሸሩም ቀጻሊ ትኸፍለሉ ንሬንት ንዓኻ ዝኸውን እሱ ኢታት ኣይትንክፍዎን እዮም። ንሬንት ኢልካ ስለ ዝሓሰብካዮ ኣብ ከምኡ እቲ መንግስቲ ከዓ ኣይፍቅደሎም እዩ፣ ኣዞ ኣይትንክፍዎን እዮም። ወይ ድማ ንስኻ ገዛ ኣለካ፣ ቀደም ዝገዛእኻዮ ወይ ዝወረስካዮ ወትኤቫ ኣብኡ ትቕመጥ እንድሕር ኮንካ ከማን እቲ ገዛ ሽጦ ክብሉኻ ከማን ኣይፍቀደሎም እዩ። በርከ ገዛኻ እዩ፣ ሽዑ ግን ገዛ ክራይ ክኸፍሉ ኣይድልዮም እዩ ምሽቶ። ያ፣ እቲ፣ ኦኬ፣ ገዛ ክራይ ኣይትኽፈል እምበር እቲ ካልእ ወፃኢ ዘለካ ከዓ ኩሉ ክተመዝግቦ ትኽእል ኢኻ። እዚ ማለት ስኒ ገዛ እንድሕር ኣለካ ናትካ ከማን ስኒ ብሕልፊ እንድሕር ምስ ብዙሓት ኮይኑ ከምዚ ሃውስ ጌል ዝበሃል ኣሎ ክትከፍሎ ዘለካ እሱ ክተመዝግቦ ትኽእል ኢኻ። ካብኦም እንድሕር ትነብር ኮንካ ማለት ኣብ ከምኡ ክሕግዙኻ ይኽእሉ እዮም። እቲ ገዛ ግን ሽጦ ገለ ክብሉኻ ኣይፍቀደሎም እዩ። ኦኬ፣ እዚአን እየ ርግፀኛ ናይ ሬንትን ናይ ዝገዛን። ኣብ ካልእ ግን፣ ዝረኸብክዎ ክነግረኩም እየ። እስኻትኩም ከማን ፈትሽዎ እሞኒ wie viel Vermögen darf man bei Hartz vier haben ኢልኩም ሕተቱ እያ። እዚኣ እቲኣ ሕቶ ሓቲተ። ኣብ ገሊኡ፣ 40,000 ይብለኒ ነይሩ። ሰንቢደ ግን ኣይመስለንን ሓቂ ክብለኩም። ኣብ ካልእ ከዓኒ ዝያዳ ከማን። ስለዚ እዚ ኣብ ከምዚ ከማን ክንጥንቀቕ ኣለና። ኣነ ከምዚ ዝመስለኒ ከዓ እንታይ ድዩ ኣብዚ ፍልልይ ዘሎ እቲ፣ ንኣብነት ትማል እንድሕር መፂኻ መዋእልካ ከዓኒ፣ ካብ መንግስቲ ትነብር ኮንካ፣ ሕጂ ንኣብነት ንበሎ 3-4 ዓመት ጌርካ ኣለካ ኣብ ጀርመን፣ ያ ግን ሽዑ፣ ያ፣ ኣዞ ካብ ሽዑ ትሒዝካ ትሕቲኦም ትነብር ኣለካ። በርከ ቆልዓ ወሊድኪ ጓል ንበላ ሕጂ ድሓን ክልተ ሰለስተ ቆልዑ ወሊድኪ ሰሪሕኺ ትፈልጥን እዩ። ከምኡ ሕጂ ብዙሕ ኬስስ ኣሎ ምሽ ኣብቲ ሕብረተሰብና ምፅእ ኢልካ ትወልድ ሰሪሕኻ ኣይትፈልጥን ኢኻ፣ ቋንቋ ኣይትፈልጥን ኢኻ። ሕጂ ስኽስኒ ዝኾነ ገንዘብ ይሃልወካ ኣይመስለንን ሸለል ክብሉኺ። ስለምንታይ? ካበይ ኣምፂኽዮ? በርከ እቲ ዝህቡኻ ንነብስ ክትጥቀመሉ፣ ክትበልዖ፣ ክትሰትዮ፣ ክትክደኖ እዮም ዝደልዩ እምበር ክተቐምጦ ኣይኮኑን ዝህቡኻ። ተረዲእኹምኒ? ስለዚ፣ ሓቂ ሓይሽ እዚኣ ሕቶ ክንድዚ ኣገዳሲት ኣይኮነትን። ዓመታት ሰሪሕኻ ኣውፅኦምኻ ሓደ ዓመት ሽዑ ንኣብነት፣ ኣርባይትስሎዝንጌልድ 1 ተዋሂብካ፣ ድሕሪኡ ድሕሪ ሓደ ዓመት ናብ ቢዮጋጌልድ ወይ፣ ከከም ዝህቡኻ ማለት እዩ። ናይ ገሊኦም ዓመት ከማን ኣይኮነን፣ ከከም ዝስራሕኻ ቅድሚኡ ማለት እንድዩ። ድሓን ግን ዓመት ንበላ ካብ ኣርባይትስሎዝንጌልድ 1 ተዋሂብካ፣ ድሕሪኡ ከዓ ኣርባይትስሎዝንጌልድ 2 ቢዮጋጌልድ ማለት እዩ። እዚ ዝሓገዝ ዝህቡኻ እንድሕር ተዋሂብካ፣ ቅድሚኡ ግን ሃብቲ እንድሕር ኣቐሚጥካ፣ ኣይመስለንን፣ ክስታይ፣ እቲ ዕድሜኻ ወይ በርከ ይፈልጡ እዮም ኖ ካብ ስራሕኻ ዘዋህለልካዮ እዩ። ኩሉ ክወስዱልካ ይፍቀደሎም እዩ፣ ግን ግሬንስ ኣሎ፣ ኣብ ከምዚ ግሬንስ ኣሎ ማለት እዩ። 40,000 ርኤ ኣለኹ። ኣብ ካልእ ከዓ እንታይ ርኤ? እቲ ዕድሜኻን፣ ከዓ ወሳኒ እዩ። ኣዞ ካልኩሌሽን ክትገብሮ ትኽእል ኢኻ። እዚ ኢታት ግን ኮምፕሌክስ እዩ። ኣብ ከምዚ ከማን ክጥንቀቕ ኣለና። ኣነ በርከ፣ ንባዕለይ ርግፀኛ ዘይኮንኩ ከምዝን ከምዝን እዩ። ብጠቕላላ ዝብለኩም ጥራይ ኣነ እንታይ እዩ? ሓቂ ሓይሽ እንድሕር መዋእልካ ሰሪሕኻ ዘይትፈልጥ ኮንካ፣ 5,000 እንድሕር ኣለካ ከማን ኣብ ሕቶ ምልክት እዮም ዘእትዉኻ። እዚኣ ርግፀኛ። በርከ ቀደም፣ ንዓይ ከምኡታት ኣጓኒፉኒ ኣሎ። ናተይ ዘይኮነስ ናይ ሓደ ሰብ ዝፈልጦ ቁሩብ፣ ዘቐመጠት ገለ ይሓቱኻ እዮም። በቃ ይሓቱኻ እዮም። በርከ ሰሪሕኻ እንድሕር ዘይትፈልጥ ኮንካስ ካበይ ኣጥሪኻዮ? እሞ ጸሊም ትሰርሕ ነርካ። ጥርጣረ ኣብ ምንታይ ኢኻ ትኣቱ? ካበይ ደኣ? ማለት ወይ ማለት ብጸሊም መገዲ ዝረኸብካ ገንዘብ እዩ። ጸሊም ስራሕ ድዩ ወይ ብዝኾነ ማለት እዩ። ጸሊም መገዲ ምዝጉብ ዘይኮነ፣ ያ፣ ግን እዚ ኩሉ ትፈልጥዎ ኢኹም። እንድሕር ዘይትሰርሕ ኮይንካስ፣ ካብ ደገ ይኹን ገለስ ኣብ ባንክ ገንዘብ ክተቐምጥ ኣይትኽእልን ኢኻ። ወይ ድማ እቲ ዝሃቡኻ እንድሕር ነዊሕ ኮፍ ኣቢልካዮ፣ ብኻልእ ትነባበር ኣለኻ ከማን፣ ኣብ ሕቶ ምልክት ኢኻ ትኣቱ። ስለዚ እዚ እኹል እዩ መስለኒ። ብዝከኣል እንድሕር ትሰርሕ ነርካ ነዊሕ ዓመታት ገለ፣ እዚ ከምዚኢታት ከዓ ልክዕ ክትፈልጥዎ እንድሕር ደሊኹም፣ ኣነ ኩሉ ክምልስ ስለ ዘይክእል፣ Anwalt für Sozialrecht ኢኹም ትሓቱ። ሕጂ ብዙሕ ሓበሻ ሕጂ ቅድሚ ሕጂ እንታይ ሓቲቶምኒ፣ ያ ናተይ ስኒ ጎደሎ እዩ፣ ናይ መሓዛይ ክንድዚ ይህብዋ፣ ናተይ ግን ክንድዚ ኣይህቡንን፣ ገለገለ ምሽ ኣለኩም። ኣብ ከምዚ፣ ካልኩሌተር ኣሎ እንዶ ኣብ ኢንተርኔት ባዕልኩም ከማን ሪሰርች ክትገብሩ ትኽእሉ ኢኹም። ግን ግዜ ይወስድ እዩ። ስለዚ እንታይ ክትገብሩ ትኽእሉ? እንድሕር ከምዚ ብጣዕሚ ፍልልይ ርኢኹም፣ ካብቲ ዝግብኣኩም ብሕልፊ፣ also፣ Beratungstermin ዘማኽረካ 150 ከፊልካ ዲኻ ወይ 100 ዲኻ? ክስታይ፣ ማለትስ ንዕኦም ክስታይ ከይገበርካዮም፣ ማለት ምስኦም ኣብ ህልኽ ከይኣተኻ ትሕቲኦም እንድሕር ኣለኻ፣ by the way፣ ንዕኦም ክትከስስ ገለስኒ ኣይትሕሰቦ ብዙሕ። ብርኪ ንዓኻ ብሕልፊ ወረቐት እንድሕር ጥዑይ ዘይብልካ፣ ከምኡታት ኬስስ ከማን ይፈልጥ እየ። ኣብ እግሪ መገደይ ክነግረኩም ብርኪ መታን፣ ክትመሃሩ፣ ከምቲ ኬስ ዝፈልጦ ሕጂ ጥዑይ ገዛ ምሃብ ኣብዮማ፣ ሽዑኡ ምሻለኩም ሽዑ ዳን እንድሕር ከሲስካስኒ ዝገደደ እዩ ንዓኻ። ደስ ኣይብልኒ፣ በርከ እሶም እዮም ዝቕልቡኻ ዘለዉ። ንዕኦም ከዓ መሊስካ ክትከሶም ስኒ፣ ከቢድ እዩ ብሓፂሩ። ኣሎ ብቑዕ ምኽንያት እንተሎ፣ ይግብኣካ እንድዩ፣ ግን ቅድሚ ምስኦም ኣብ ህልኽ ምእታውካ፣ Beratungstermin ከይፈለጡ እሳቶም ክትገብር ይሓይሽ ይብል ማለት እዩ። እንድሕር ብጣዕሚ ፍልልይ ኣሎ፣ መሰልካ፣ ኣይትገደሰሉ ማለት ኣይኮነን። ፍልልይ ግን እንድሕር፣ ርግፀኛ ዘይኮንካ ግን ኣብ ክንዲ ምስኦም ክትካታዕ ምጅማርካ፣ Beratungstermin ናብ ሓደ Anwalt ክትገብር ትኽእል ወይ ድማ፣ Sozialrecht ኢልኩም Anwalt für Sozialrecht oder እንታይ ከ ኣለዉ ኣብዚ ከተማና ሕጂ ከምኡ ከማን የማኽሩ እዮም ይገርመኩም። Pro Familia፣ Pro Familia ከዓ ብነፃ የማኽሩ እዮም። ኣብኡ መንግስቲ ኣይፈልጦ፣ ኣብዚ ማለት ስኒ ናትካ ቆፀራ ምስ Pro Familia ጥራዩ፣ ግን፣ ኣብ ኩሉ ከተማ ኣይኮኑን። ቅድሚ ሕጂ ንኻልኦት ሓበሻ ኢለዮም ኣለኹ። ኣብዚኣ ከተማና ይፈልጥ እየ፣ ሓንትላ ተማኽር ናይ ከምኡ፣ ንኣብነት፣ እዚ እንታይ ዝበሃል፣ Unterhaltszahlung ኣቦታት ሕጂ ንደቆም ክኸፍልዎም ዘለዎም፣ ኣብ ከምኡ ከማን ደሞዝካ ውሑድ እንድሕር ኮይኑ ጎደሎ ክሓቱኻ ይኽእሉ እንድዮም። ወይ ምሻልኩም ወይ ናይ ኩሎም ቆለውዕ ክትከፍል ኣየድልየካን እንድሕር ብዙሓት ቆለውዕ ኣለካ ደሞዝካ ከዓ እኹል ዘይኮነ፣ እስኻ ግን እንድሕር ብዙሕ ይስምዓካ ኮይኑ ታቤላ ኣሎ እንዶኒ ካልኩሌት ክትገብሮ ትኽእል። ግን እዚኦም ፕሮ ፋሚልያ ኣብ ገሊኡ ከተማ የማኽሩ እዮም። እንድሕር ኣብቲ ከተማኻ ዘየለ ኣብ ካልእ ከተማ ከማን ክትከይድ ትኽእል ኢኻ ከምኡ ዘማኽሩ። ኦኬ? ሶ እዚአን እየን ቀንዲ። Und dann መወዳእታ ከዓ ኣብቲ ርግፀኛ ዝኾንክዋ ከማን እዚኣ ካብ ቀደመይ ዝፈልጣ ሕጊ እያ። እዚኣ ከማን፣ ክስታይ እዚ፣ ቆለውዕ እንድሕር ኣለካ፣ ቅድሚ ሕጂ ክሳብ 3,000 እዩ ነይሩ። ንኣብነት ንዕኦም ክተዋህልለሎም እንድሕር ደሊኻ፣ ማክሲሙም፣ ንኣብነት፣ ያ፣ ንሓደ ሰብ፣ ንሓደ ቆልዓ ማለት እዩ፣ ክሳብ 3,000 ክተዋህልለሉ ይፍቀደልካ እዩ። ካብቲ ምሻለኩም ከምዚ ሕጂ Dauerauftrag ጌርካ፣ ክሳብ 3,010 እዩ ሕጂ ዘሎ። 3,100 እዩ ዘሎ። ቅድሚ ሕጂ ግን 3,000፣ ድሓን ግን 3,000 ንበሎ። እቲ ኣብ 100 ወላ ሓደ ክስታይ ኣይትውስኽ ኣይትቕንስ። ኣባስ ክሳብ 3,000 ንሓደ ቆልዓ ክተቐምጥ ይፍቀደልካ እዩ። እዚ ከዓ ግን ብሓንሳብ፣ ክተቐምጦ ዘይኮነስ ክፈልጡ ኣለዎም ነው። መዓስ ኢኻ ብሕልፊ ቀጻሊ ትሕቲኦም እንድሕር ኮይንካስ እንድሕር ሪኦሞ፣ ኦኬ፣ ይሓቱኻ እዮም። By the way፣ ሓንቲ ሓፍትና ቅድሚ ሕጂ፣ ከምኡ ሓቲታትኒ ነይራስ፣ ከምዚ ኣምፂ ናይ ደቅኺ ኢሎምኒ ኣሸጋሪ ድዩ ገለ ኢላትኒ። መልሲ ንገርኒ። ኩሉ ግን ነፃ ኮይንኪ ኩሉ ኣቕርብሎም። ሓቂ ከዓ ኣብ ከምዚ ምሕባእ ኣየዋፅኣካ እንዲ ኩሉ ክፈልጥዎ ይኽእሉ እዮም ክንደይ ኣበይ ከም ዘለካ። ኩሉ ከዓ ናይ ሽፓካሰ እዩ ነይሩ ናታ። ንኣብነት ሽፓካሰ ከዓ ወላ ሓደ ፀገም የብሎም፣ ኩሉ ቀጣ ናብኦም እዩ ዝሓልፍ። ሶ እንታይ ክብለኩም ዝደሊ ኣብ ከምዚ፣ ያ፣ ክተቐምጡ ከለኹም ስኒ እንድሕር ይርእዩ ኮይኖም 20 ቅርሺ፣ 20 ቅርሺ ጌርካ ንወድኻ ንጓልካ ተቐምጠሎም ኣለኻ፣ ፀገም የለን። 5,000፣ 6,000 እንድሕር በፂሑ ግን፣ ብኡ ተጠቐሙሉ ክብልኹም ይኽእሉ እዮም። በርከ ያ ክሳብ ማክሲሙም ስኒ ዝለዓለ ስራሕ እንድሕር ዘይብልካ ማለት እዩ። ስራሕ እንድሕር ኣለካ ከም ድላይካ ንደቅኻ ክተቐምጠሎም ትኽእል ኢኻ። ካልእ ጉዳይ ማለት እዩ እዚ። ሶ እዚአን እየን መሰኒ እቲአን ኣገደስቲ ነጥቢ። ግን ብጠቕላላ እዚ ኩሉ ግዜ ብድብድቡ እየ ዝብለኩም፣ ኣንፈት ክህልወኩም፣ ብቓቶም ሰሚን ኣይኮነን። ብሓፂሩ፣ ቀንዲ ናብቲኦም ዘማኽሩ ናይ ከምኡ ትካላት ብነፃ ኣብ ካሪታስ ከማን ኣለዉ፣ ግን ክሳብ ክንደይ ብቕዓት ኣለዎም ክብል ኣይክእልኒ። ኣለዉ ኣብ ገሊኡ ኦፊሳት ናይ ብነፃ ዘማኽሩ ከማን ኣብ ከምዚ ኢታት፣ ክትከዱ ትኽእሉ ኢኹም። ኦንዳን ኣብዚ ቲክቶክ ኩሉ ኣይትእመኑን ኢኹም። እዚኣ ሓንቲ ብሕልፊ ኣባይ ፃገንትዎ ትብል ቻነል ገሪምኒ ኣሎ። እንታይ ኢላ ኣብኡ ከዓ ዘርጊሓ፣ ኩሉ ሰብ ካብ መንግስቲ ዝነብር ስኒ ኣብ ኢኪያ ከም ድላዩ ክምሳሕ፣ ያ፣ ክበልዕ ይኽእል እዩ። ኣብ ኢኪያ እዚ ድኳን፣ I don't know፣ ማንችማል እዚ ቲክቶክ ገለ ዘይከውን ኢንፎርሜሽን እዩ ዘምፅእ። ከምዚ ዝበልክኹም ኣብቲ ሓንቲ ቪድዮ ከዓኒ፣ ካብ 2024 ዝኾነ ሰብ ትሕቲ መንግስቲ ዘሎስ ፊራሻይን ንዝኾነ ሰብ እዮም ዝኸፍሉ። ካልእ ከዓ እዚ ካብ 2024 ከዓኒ ፊራሻይን ክትገብር ከለኻ፣ መርመራ ናይ ቴዎሪ የብልካን። እዚኢታት ኩሉ ሓቂ ኣይኮነን። ኩሉ፣ እዚ ረስዕዎ፣ ክጥንቀቁ ኣለኩም። ኣብዚ ዝሰማዕኹሞ ስኒ፣ ከምኡ እዩ ኣይትበሉ፣ ወይ ፈትሽዎ ወይ ሕተቱ ማለት እዩ ብሓፂሩ። Thank you። እዚአን እየን ነይረን ማለት እዩ። እቲአን ቀንዲ ክልተ ኣርእስቲ ትማሊ ፕሮሚስ ዝበልኩኹም ኣብ ዩቲዩብ ክሰቕሎ እየ፣ ሼር በልዎ ናብ ኩሉ ክበፅሕ። እቲ ፀገም ኮይኑኒ ዘሎ ኣብዚ እዋን እዚ ኣይበፅሕን እዩ ነቲ ሰብ። ሕጂ ከማን፣ ዝሓለፈ ሰሙን ሓደ ኣጋጣሚ ይዕልለኒ፣ እዚኣ ከማን ክነግረኩም እግሪ መገደይ። ካሕሳ ተዋሂቡ ካብ ስርሑ ተሓጒሱ፣ ግን፣ ያ ፅቡቅ ከይድሉ ማለት እዩ ኩሉ። ግን እቲ ፀገም፣ እቲ ኣርባይትስሎስንጌልድ 1 ኣይሓተተን። ይግብኦ ነይሩ፣ ይግብኦ እዩ። ኣይሓተተን። በቲ ካሕሳ ክነብር ዘለዎ መሲልዎ። እዚ ሕጂ ጌጋ ርድኢት እዩ። እንድሕር ዘይትፈልጡ ኮይንኩም ሕተቱ። ባዕልኹም ከምዚ መሲልና ኣይትበሉ ፕሊዝ። ክትሓቱ ከለኹም ከዓ ንዝፈልጥ ሕተቱ። ካብ ዘይትገብሮ ዝኾነ ኣንትራግ ግን ጌርካዮ ድሮ ክትፀንሕ ይሓይሽ። ብርከ እቲኣ ግዜ እንድሕር ሓሊፋ ዕድል ክህቡኻ ከዓ ከቢድ እዩ። ብርከ ደንጉ ገይርዎ፣ 3 ወርሒ፣ ንሕና ኣይንቕልበካን ኢና ኢሎሞ። ብርከ ኣብዚ ዓዲ፣ ኣብ ዓዲ ጥልያን ከም ካልእ እዩ። ንኣብነት ዓዲ ጥልያን፣ እንታይ እዚ ሎካሲዮን እዮም ዝብልዎ፣ እዚ ኣፕፊንዱንግ፣ እዚ፣ እንታይ እዮም ዝብልዎ ብትግርኛ፣ እዚ ምፋነው ዝህቡኻ እንድሕር ሂቦምኻ ብኡ ክትነብር ኣለካ። ኣብዚ ዓዲ ግን ከምኡ ኣይኮነን። እቲ ዝህቡኻ ካልእ ጉዳይ እዩ። ስለ እቲ ስራሕኻ ክትረኽቦ ዘይከኣልካ እዮም ዝህቡኻ። እቲ እንዳስራሕኻ ከለኻ ከዓኒ እኹል ቀረፅ ስለ ዝኸፈልካ ኣብቲ ድስቲ፣ ስለ እኹል ናይ ኣርባይትስሎስንጌልድ ከይትኸውን ኢልካ፣ ኣዞም እዚ እንተኮይንካ ኢልካ ቀረፅ ዝቁረፀልካ ኣሎ ኖ፣ ካብቲ ናትካ ደሞዝ እሱ ስለ ዝኸፈልካ ከም ዕቁብ ማለት እዩ ብሓፂሩ። ኩላትና ስራሕ ዘለና፣ ንኸፍል ኢና ኣውቶማቲክሊ። ኣሎራ እሳቶም ሽዕኡ ይቕበሉኻ፣ ክሳይ፣ ክኸፍሉኻ ኣለዎም ማለት እዩ፣ ካብቲ ዝሰራሕካዮ ማለት እዩ ብሓፂሩ። ተረዲእኩምኒ? ፈሲሸኑ ማለት እዩ። ሕጂ ኣብ ከምዚ ከዓ ክንጥንቀቕ ኣለና። እንድሕር ውፁ ኢሎምኹም ናይ ስራሕ ከዓኒ፣ ከምኡ ከማን ሓደ ኮመንት ፅሒፍለይ ኣሎ መስለኒ፣ ግን ፅቡቅ ገይረ ኣይንበብኳን፣ ብዙሕ ኩሉ ክሳይ እዩ። ኣብ ገለ ሎሚ ቅነ ከምኡ ፅሒፍለይ ኣሎ ሓደ፣ ዝኾነ ፈርም እንድሕር ኢሎምኻ፣ ካብ ስራሕ ውፃእ እንድሕር ኢሎምኻ፣ እዚ ከማን ክንደይ ቪድዮ ሰሪሐ ኣለኹ፣ እሱ ከዓ ኣይትፈርምዎ። ተማኸሩ ቅድም፣ ኣውፍሄቡንግስፈርትራግ እዩ ዝበሃል። እዚኣ ከዓ ኣብ ዝኾነ ቪድዮ ክብላ ኣለኒ። ኣውፍሄቡንግስፈርትራግ እንድሕር ኢሎምኹም ኣይትፈርምዎ። እንድሕር ባዕልኹም ፈሪምኩሞ መሰል ወላ ሓደ የብልኩም። 3 ወርሒ ነብስኹም ክትክእሉ ኣለኩም። እዚኣ ከዓ ፀፀኒሐ ክደግማ ኣለኒ፣ በርከቲ ቪድዮ ስለ ዘይረኣይ ዘሎ፣ ናብቲ ሕብረተሰብ መታን ክበፅሕ። ሕጂ ከዓ ሓደሽቲ ስለ ዘለኹም ሎሚ ቅነ፣ ማለት ኩሉ ሰብ ይፈልጠኒ ማለት ኣይኮነን ኣብዚ። ድማ ኣነ ከዓ ቀፃሊ ይኣቱን እየ። ኣለኒ መዓልቲ ዝኣትዎ፣ ኣለኒ ከዓ ህልም ዝብለሉ። ስለዚ፣ ኦኬ፣ ኤኒዌይ፣ ሕጂ ድሓን ወዲእና ኢና። የቐኒየለይ፣ ኩላትኩም ላይክ ትህቡ ዝፀናሕኩም፣ ፎሎ ትብሉ ዝፀናሕኩም ከዓ ኣብዚ እግሪ መገደይ እቲ ዩቲዩብ ፈትሽዎ። ገሊኡ ቪድዮታት ነዊሑ፣ ሕልፍ ሕልፍ በልዎ፣ ግን ኣገዳሲ ነጥብታት ከይህልው ኣብኡ ንዓኹም ማለት እዩ። ኤንዳን፣ ሼር ከዓ በልዎ በጃኹም ናብቲ ሕብረተሰብ ክመፅእ። ኡንዳን ሕጂ እዚ ናይ ጀርመን ጥራይ እንዲና ተዛሪብና። ብዙሕ ናይ ጀርመን ሕቶ ስለ ዝመጻኒ ግን ኣነ ብዝከኣል መጠን ሓቂ ሓይሽ ንኩላቶም ሓበሻ ኣብ ኩሉ ዘለና እንደ ዝያዳ ፎሎ ከዓ ብዙሓት ካብ ካልእ ዓዲ ዝብሉን ኣለዉ። ባይ ዘ ወይ ካብ ዝተፈላለየ ሆላንድ ድዩ ስዊስ ድዩ፣ ያ ካብ ዓዲ ጥልያን ካብ ሉክስምበርግ ኣለዉ ብዙሓት። ኤኒወይ ስዊድን ኣለዉ ኩላቶም፣ ኖርወይ። ኤኒወይ ስለዚ ብዝከኣል መጠን ክፍትን እየ እቲ ኣርእስትታት ንኩላትና ክንጥቀመሉ ንኽእል ክኸውን። እዚ ናይ ሕጊ ጀርመን ክብል ከለኹ ግን ከዓ ዝተመሳሰለ ስለ ዝኾነ ፈትሽዎ ኢኹም ንስኻትኩም ከማን ካብ ካልእ ዓዲ ዝኾንኩም ብጣዕሚ ይመሳሰል እዩ። ማለትስ EU ማለት ከዓኒ ዩሮፒያን ዩኒየን እቲ ሕጊ ውዒሉ ሓዲሩ እንዳተመሳሰለ እዩ ዝኸይድ። ከምዚ ዝበልኩም ኣብ ገሊኡ ፍልልይ ኣሎ፣ ዓዲ ጥልያን ከምዚኡ ጀርመን ከምዚኡ ክብለኩም ምሽ ፀኒሐ፣ ግን ቁሩብ ፍልልይ እዩ፣ ክስታይ ኣይኮነን ምሽ ኣለኩም። እቲ ቀንዲ ግን እቲ ቤሲክ ይመሳሰል እዩ። እሺ ብሕልፊ እዚአን ሶሲያል ሽታትን ማለት ከም በዓል ጀርመን፣ ስዊድን ብዙሕ ዝሕግዙኻ ብዝተፈላለየ መገዲ፣ በዓል ኖርወይ፣ በዓል ሆላንድ፣ እሳቶም ሕጂ እቲ ናቶም ሕግታት፣ በዓል ስዊስ ከማን ያ ሶሲያል ሽታትን እዮም ዝበሃሉ። በዓል ዓዲ ጥልያን ዳርጋ ብስሬኻ ይኹሉ ብዙሕ ሓገዝ የለን። ስለዚ እኹል ከዓ ዘይብሎም ማለት እቲ መንግስቲ እኹል ክስታይ ስለ ዘይብሉ ሓይሊ የብሉን። ኣንኳይ ንስደተኛስ ንደቂ ዓዶም ከማን ክሕግዙ ይክእሉን እዮም። ኦኬ፣ እዚ ናይ ምንታይ ሕጊ እዩ? እዚ ከምዚ ዝብለካ ዘለኹ ብዝያዳ ናይ ጀርመን እንደ ዝያዳ ኣነ ዝፈልጥ፣ እቲ ዝፈልጦ ከዓ ይነግረኩም ኣለኹ። ግን ብጠቕላላ ኣብ ይመሳሰሉ እቲ ሕጊ ናይ ምንታይ ሕጊ እዩ ትብለኒ ዝፀናሕካ። ሕጂ ከረዳእኩም ዝፀናሕኩ ብዛዕባ ገንዘብ ክሳብ ክንደይ ክተቐምጥ ይፍቀደልካ ትሕቲ መንግስቲ እንድሕር ትነብር ኣለኻ እዩ። እሳቶም እንድሕር ይቕልቡኻ ኣለዉ። ካልእ ያ ሰኣ ነይራ እቲኣ ቀንዲ፣ ግን እቲ ሕግታት ይመሳሰል እዩ፣ ይመሳሰል እዩ ብሓፂሩ። ኤንድ ትሕቲ መንግስቲ እንድሕር ኣለኻ ከዓ ዝኾነ ትንኣስ ትዕበይ ቅያር ኣብ ህይወትካ ዘላ ገንዘብ፣ ያ እዚ ከዓ እባ ክነግረኩም፣ ገንዘብ ብዝኾነ መገዲ ዝመፃካ ኣብ ሓቂ እንድሕር በፂሕና ከማን እዚ ህያብ ብዓብዪ፣ ያ ዓብ ብዙሕ ገንዘብ እንድሕር መፂካ ከማን ክተመዝግቦ ኣለካ። እዚ ኣብኡታት ከማን ክስታይ ኣሎ፣ ሊስት ኣሎ። ወይ ወርቂ ህያብ እንድሕር መፂካ ወይ ኣዋርቕ እንድሕር ኣለካ ከማን ኖርማል ክተመዝግቦ ኣለካ። ኣብቲ ፎርሙላ ከማን ይሓትኻ እዮም። ብኸምኡ እየ ከማን ሓቂ ሓይሽ ይገርመኒ፣ ብዚ ወርቂ ተሸላሊምካ ብዙሕ ክትረኣይ it's not good። ብርክ ትሕቲኦም እንዳነበርካ ሓቂ ድዩ ኣይ ሓቅን እቲ ወርቂ ከማን ብዙሕ ኣገዳሲ ኣይኮነን። It's not so good ብሓፂሩ። ብርክ ወርቂ ከማን ከም ገንዘብ እዩ ዝቁፅር። እሱ ከማን ብሓቂ ዓይኒ እንድሕር ሓሲብካዮ ክተመዝግቦ ኣለካ። ብርክ ንሳቶም እንታይ እዮም ዝብሉ? ፈርሞግን ማለት ከዓ ኤሴት፣ ብእንግሊሽ ኤሴት፣ ፈርሞግን ማለት ከዓ ኩሉ ናብ ገንዘብ ክቕየር ክሽረፍ ዝኽእል እዮም ዝብሉ ምሽ ኣለኩም። ሶ ኣብቲ ፎርሙላ እንድሕር ኣስተብሂልኩም ይሓቱ እንድዮም። ሕጂ ገሊኦም ብዌስተርን ዩኒየን ካብ እስራኤል ሓውኻ እንድሕር ገንዘብ ሰዲድልካ ቀጣ ይረኽብዎ እዮም። ከምኡ ኬስስ ከማን ይፈልጥ እየ። It's not good። ብርከ ክተመዝግቦ ኣለካ። ንምንታይ መፂካ? ከም ህያብ ጥራይ ከማን ትሕቲ መንግስቲ እንድሕር ኮንካ ኣሸጋሪ እዩ። ብርከ ኣብኡ ከማን ኣብ ህያብ ውሱን ክስታይ እዩ። ክትነግሮም ኣለካ። ዝኾነ ቅያር ኣብ ህይወትካ ማለት እዩ፣ ወይ ዝኾነ እቶት ብኢንተርኔት ድዩ ብገለ እንድሕር ረኺብካ ከማን ከምኡ ትማሊ ስኢታት ነጊረኩም ነይረ፣ ክሳብ ክንደይ እዩ ዝፍቀድ፣ ክሳብ ክንደይ ዘይፍቀድ። ኣብ ካልእ፣ ሎሚ ዘይሰቒለያ፣ ሎሚ ሰቒለያ ኣለኹ እባ፣ ሎሚ ንኮ ያ፣ እሳ ረኣይዋ እንድሕር ደሊኹም እዚ ኢታት ኣርእስቲ። ኤኒወይ፣ ብዙሕ እንድዩ፣ ግን ኣነ ከምዚ ዝብለኩም ዘለኹ ኣንፈት ጥራይ ዝህበኩም። ካብ መጀመርያ እዚ ቻነል ክጅምሮ ከለኹ፣ ብርከ ኩሉ ኣርእስትታት ገፊሕ እንድዩ፣ ግን ካብ ወላ ሓደ ካብ ትፈልጥ፣ ዘይትፈልጥ፣ ሓዲኡ ትፈልጥ ማለት እዩ። እንታይ ከዓ ክትጥንቀቑ ከም ዘለኩም ወይ እንታይ እዩ ከዓ ነቲ ጠንቂ ብዙሕ ግዜ ዘምፃልና ንዓና፣ ወይ ሰብ ገንዘብ ናተይ ተቐበል እንድሕር ኢሎምኻ ኢልካ ክትቅበለሉ የብልካን። ከምኡታት ኬስስ ከማን ይፈልጥ እየ። ቢ ኬርፉል፣ ብኣኻ እስኻ ተቐበለለይ እሞ ድሓር ትህበኒ። እቲ ምቕባል ንባዕሉ ከም ናትካ እዩ ዝቁፅር። እዚ ንመሓዛ እዩ ወይ ንዓዲ እዩ ወይ ገለ ክትብል ኣይትኽእልን ኢኻ። ተረዲእኹምኒ? ሶ፣ ብጠቕላላ ግን ያ፣ ጃስት ትሕቲኦም እንድሕር ኮንካ ስኒ ኩሉ፣ ናፅነት የብልካን ብሓፂሩ። ሓቂ ሓይሽ፣ እንድዒ፣ ብዝከኣል መጠን ክትወፁ ፈትኑ። ህይወት ኣይኮነን እየ ዝብሎ ኣነ እንድዒ። ከምዚ ማለት እቲ ገንዘብ ከማን እኹል ኣይኮነን። እሱ ጥራይ ዘይኮነ ከዓ ስኒ ማራ እዮም ኮንትሮል ዝገብሩኻ። ሕጂ ከዓ ዝገደደ፣ ሓንቲ ቪድዮ ከዓ ርእየ ኣለኹ ባ፣ ግን እዚ ከማን ሓሶት እዩ ዝኸውን፣ ክፍትሽ ኣለኒ። እዚኣ ሓንቲ ቻነል ከም ገለ እያ፣ I don't know፣ ዘይከውን እያ ተምፅእ። እንታይ ኢሎም ኣለዉ? ሓደ ግዜ ክልተ ግዜ እንድሕር ናብ መንግስቲ ቆፀራ ዘይከትካስኒ፣ ዴቴክቲቭ ክገብሩልካ ይፍቀደሎም እዩ። ያ ዴቴክቲቭ ክትገብር ይፍቀደልካ እዩ። ዴቴክቲቭ ማለት ከዓ ስልያ። እቲ መንግስቲ ስኒ እንድሕር ቆፀራኻ ዘየኽበርካ መንግስቲ ዝሃበካስ ግን ሓቂ ድያ ኣይሓቅን ሽባይስስ ንሽ ኣይመስለንን። ግን ኣዚ ክሳብ ክንድዝስ ኣይመስለንን። ሓቂ ኣለኺ፣ ያ፣ ኦኬ፣ ሓቂ ኣለኺ። I don't know። By the way፣ ስልያ፣ ከምኡታት ኬስስ ይፈልጥ እየ። ንኣብነት ኣብ ስራሕ ቀፃሊ እንድሕር ዘይከትካ፣ ሓሚመ 10 ግዜ ትብሎም፣ ድሓር ከዓ ሓንሳብ ክልተ መዓልቲ ትምለሶም። By the way፣ ከምኡ ናይ ብሓቂ ኣሎ። ኣብ ወፃእተኛ እንኳ ዝኾነስ፣ ኣብ ዝኾነ ኣብ ጀርመናውያን ከማን ስልያ ገይሮም ሽዑ እቲኦም ካምፓኒ፣ እቲኦም ፊርማ፣ እዚ ግን ሓቂ ሓሽ ብዙሕ እቶት እንድሕር ኣለካ እዩ፣ ፌስት ፈትራግ እንድሕር ኣለካ እዩ። ከማን፣ ኣይመስለንን ኩላቶም ከምኡ ዝገብሩ፣ ግን ብሉፅ ስራሕ እንድሕር ኣለካ፣ ብዙሕ ትኽፈለሉ፣ እንድሕር ከምኡ ጠርጢሮም ከምቲ ማለት ስኒ 10 ግዜ ሓሚመ ጥራይ እንድሕር ትብሎም ኮንካ፣ ንሳቶም ከዓ ቀፃሊ 6፣ 7፣ 8,000 እንድሕር ክኸፍሉካ ኣለዎም፣ ንከምኡ ሰብ ክተውፅኦ ከዓ ቀሊል ኣይኮነን። ኣብዚ ዓዲ ነዊሕ ዓመታት እንድሕር ኣብኡ ጌርካ ከዓ፣ ኣለወራ ስልያ ይገብሩልካ። ብርከ ስልያ ገይሮም እንድሕር ሪኦም፣ ኦ፣ እዚ ደኣኒ በቃ ኣብ ካልእ ይሰርሕ እዩ፣ ወዳ ክፃወት እዩ ዝውዕል፣ ቴኒስ ይፃወት ኣሎ፣ ቀፃሊ ቴኒስ እዩ ዝፃወት እንድሕር ኢሎም፣ ወይ ኩዕሶ እዩ ዝፃወት ዝውዕል፣ ዳን፣ ብዘይ ካሕሳ፣ እቲኦም ስልያ ስእሊ ወሲዶም ገለ፣ እዚ ይፍቀድ እዩ፣ ይፍቀድ እዩ። ብርከ፣ እንድሕር ጠርጢሮም ማለት እዩ፣ ይፍቀድ እዩ። ኣይፍቀድን ማለት ኣይኮን። ክነግሩካ የድልዮም እዩ። ክንከታተለካ ኢና ገለ ክብሉካ ኣይድልዮም እዩ። ሕጂ ግን ሓንቲ ቪድዮ ዝረኣኹ ዓንቲ ቅድሚ ዝምጅማረዮ ኣጋጣሚ ክስታይ ኣብዚ ቲክቶክ፣ ክስታይ ከምዚ መፅያትኒ። እንድሕር ቆፀራኻ ዘየኽበርካ ናይ መንግስቲ፣ ትሕቲ መንግስቲ፣ እቲ ትነብር ኣለኻ ስኒ፣ ስልያ ክሰዱልካ ክእሉ እዮም። ደድሕሬኻ ዝፍትሸካ፣ ኣበይ ኣለኻ፣ እንታይ ትገብር ኣለኻ ኣብቲ መዓልቲ፣ ከመይ ትጥቀመሉ እቲ መዓልቲ፣ መታን ጸሊም ትሰርሕ ዲኻ ኣይትሰርሕን ዲኻ ክፈልጡ ማለት እንድዩ። ግን እንድዒ፣ I don't know። እዚ፣ ትሕቲ መንግስቲ እንድሕር ኣዞ፣ ኦኬ፣ ጸሊም ከም ትሰርሕ ብዝኾነ መገዲ እንድሕር በፂሕዎም፣ by the way፣ yes፣ እሱ ይኽእሉ እዮም። ከምዚ ቆፀራኻ ዘይመፃኻ ኢሎም ግን ኣይመስለንን። ብኻልእ መገዲ እንድሕር ሕጂ ንኣብነት ሓደ ሰብ ነጊርልካ፣ መን ከም ዝነገረልካ ከዓ ኣይነግሩኻን እዮም፣ of course። ሽዑ ግን፣ ጭብጢ ክህልዎም፣ ተድሕሪኻ ክኸዱ ይፍቀደሎም እዩ ብስልያ። ገንዘብና ምለሶ ክብልዎ ከማን ይፍቀደሎም እዩ። ይፍቀደሎም እዩ። ንሓን እንድዒ ኣብዚ ቲክቶክ ከማን፣ ሎሚ ንኮ ድየ ትማሊ ርእያ ናይጀርያውያን ክንደዮም፣ I don't know፣ ልዕሊ 30,000 ዝተቐበሉ ኣብ ዓዶም እንዳተቐመጡስ ኣብዚ ዓዲ ምዝጉባት ነይሮም። ሕጂ 30,000 ምለሱልና ይብልዎም ኣለዉ። ግን ሓቂ ድዩ ኣይሓቅን? እዚ ቲክቶክ፣ you have to be careful። ኣብ ካልእ፣ ዜና ወይ ኣብ ጋዜጣ ገለ ክትሪኦ ኣለካ። ምሽ ኣለኩም እዚ ቲክቶክ ኣይኣምኖን እየ ሕጂ ኩሉ ግዜ፣ በርከ ገሊኡ ሰብ ዘይከውን ከምዚ ጽልኢ ዘሕድር ፈሊጦም ዝጽሕፉ ከ ኣለዉ። 30,000 ነዚኦም ናይጀርያውያን ክፈሉ ምለሱልና ኢሎሞም፣ ጽቡቕ ዶ ትረኽብዎ? ክፉእ ከመይ ትረኽብዎ እያ ትብል ነይራ እቲኣ ቪድዮ። ሓጻር ሓንቲ ደቂቕ ከማን ኣይትኸውን እያ፣ ግን ኣብ ከምዚ ክትጥንቀቕ ኣለካ። እዚኦም ጸላእቲ ይኾኑ ማለት፣ ኩሉ ትሪኦ ትሰምዖ ሓቂ ማለት ኣይኮነን። ኣብዚ ቲክቶክ፣ you have to be careful። ኣብ ዝኾነ ማለት ናተይ ከማን ከምዚ ዝብለኩም ምፍታሽ ወይ ምርግጋጽ መሊስኩም ክተረጋግጹ ጽቡቕ እዩ። And፣ እንታይ እያ ካልእ ከዓ ናይ ስራሕ ኣገዳሲት ዝብላ ገለ ሓሳብ መፅያትኒ ፀኒሓ። ያ ብዙሕ ሓሚመ እንድሕር ኢልካ ከም ዝበልኩኹም እንድሕር ጠርጢሮም እዚ ክስታይ ክገብሩልካ ክእሉ እዮም። ያ እንታይ ክብለኩም ይደሊ፣ እዚኣ ከዓ ኣገዳሲት ንበይና ቪድዮ ክሰርሓላ እኳ ኣብ ክንደየናይ ብርከቲ ኣርእስታት በዚሑ፣ ግን ኣገዳሲት ኣሕዋተይ ኣብ ብዙሓት ዝረኣኽዎ ኣነ ማለት እዩ። ደስ ዘይብል እንድሕር ብሕጋዊ ዘይትሰርሓ ኣለኽን ደቅኽን ኣብኡ ኣይትማልኣ ፕሊስ። ብሕጋዊ ትሰርሕ እንድሕር ኮንካ ከማን ደቅኻ፣ ከማን ክትማላእ ፅቡቅ ኣይኮነን። ብሕጋዊ እንድሕር ትሰርሕ ኣለኻ፣ ኣብ ከምኡ ከማን እንድሕር እኹል ኮይኑ እቲ ቆልዓ ሓግዘኒ ክትብሎ ከማን ፅቡቅ ኣይኮነን። ከምኡ ኬስ ከማን ይፈልጥ እዩ ኣጋጣሚ፣ ኣብ ስራሕና ዝተፈፀመ እዩ። ከም ነቲ ቆልዓ ብሓይሊ ተስርሖ ዘለካ እዩ ዝቁፅር። ፕሊዝ። እንዳን ኪንዳ ኣባይት ኢሎም ክኸሱኻ ክእሉ እዮም። ከምኡ ኬስ ይፈልጥ እየ። ራሻዊት እያ ነይራ እቲኣ ሰበይቲ መስክነይቲ። ንዓኣ ኖርማል እዩ ነይሩ። እቲኣ ጓል እኽልቲ እያ ነይራ፣ ጓል 8 ድያ 10 ገለ እያ ነይራ ጓላ። ኖርማል ከምዚ ናይ ዓድና መሻለኩም ትልእኾ ንቆልዓ። ኣብዚ ዓዲ ግን ኣብ ስራሕ ከምኡ ይፍቀድን እዩ። ያ፣ ሶ ኖርማል እዩ። ዳርጋ ኣብዚ ከማን ኣብ ግዜ ሕርሻ ዓለም፣ ኣብ ግዜ ሕርሻ ግዜ ከምኡ ክትገብር ይፍቀድ እዩ ነይሩ። ተረዲእኩምኒ? ኣብ ግዜ ሕርሻ፣ ከምዚ ፋሚሊ ኮይንካ እንድሕር ሕርሻ ኣለካ፣ እቲኦም ቆልዑ ከማን ይሕግዙ እዮም፣ ኖርማል እዩ። እዚ ናብ ትኽፈለሉ ገዛ ኬድካ ግን ንቆልዓኻ ክተስርሕ ይሕትተካ ክእል እዩ፣ ወይ ነቲ ስራሕካ ከጥፍኣልካ ክእል እዩ፣ ወይ ክተፍቅድ ኣለካ። ሎሚ ሰብ የብለይን እሞ ጓለይ ምሳይ ክትመፅእ እያ፣ ኮፍ ክትብል እያ፣ ኣብኡ ክትስእል እያ ገለ ኢልካ ሓደ። ካልኣይ ከዓኒ ኖኽ ቪሽቲጋ ከዓኒ ዘስተባሃልኩሉ ሓደገኛ ዝኾነ ከዓ ቆለውዕ ንኣሽቱ እንድሕር ኮይኖም እስኻ ንባዕልኻ ኣብ ዘይፍቀደልካ እንዳኸድካስ ደቅኻ ክትማልኦም ሓደገኛ እዩ ኣሕዋተይ። በርከ ከምኡ ከማን ኣሎ፣ ሓደ ሓደ ግበሩ ከምኡ ትፈልጡ ከማን፣ ውሑድ ከማን ኣይኮነን። ከምቲ ኣነ ዝረኣኽዎ ከምዚ መሻለኩም፣ በርከ እቲኣ ቆልዓ መትሓዚ እንድሕር ዘይብልካ ከማን ስኒ ወይ እቲ ስራሕ ክትሓድጎ ኣለካ። በርከ ነቲ ቆልዓ ስኒ ተሪኦ ኣለኻ ኣበይ እንታይ ከም ትገብር ዘለኻ። ቆልዓ ከዓ ሱቕ ኣይብልን እዩ። ተረዲእኹምኒ? ኣይትንገር ከዓ ክትብሎም ኣይትኽእልን ኢኻ። ስለዚ ስኒ እቲ ቆልዓ ከዓ ይርድኦ እዩ እንታይ ከም ትገብር ዘለኻ። እሱ ከዓ ብዕላል ድዩ ብገለ፣ ያ፣ ኩሉ ግዜ ምስ ኣደይ ናብዚና ንኸይድ፣ ምስ ኣደይ ከምዚና ንገብር፣ ኣደይ ከምዚኣ ትሰርሕ። እስኻ ከዓ እንድሕር ያ፣ ምዝጉብ ዘይኮነስ፣ I don't know፣ ሓደገኛ እዩ ብሓፂሩ። በርከ ነቲ ቆልዓ ስኒ ሱቕ ኣብ ኪንደርጋርተን ድዩ ኣብ ትምህርቲ ድዩ እንድሕር ይዕሊሉ፣ እዚኦም ዓዲ ከዓ ኩሉ ግዜ ክንፈልጦ ዘለና ፖሊስ ኣይኮነን ፖሊስ ናቶም። እቲኦም ህዝቢ ንባዕሎም ፖሊስ እዮም። ተረዲእኩምኒ? እንድሕር ይፈልጡ ኮይኖም ትሕቲ መንግስቲ ከም ትነብር ዘለኻ፣ ደቅኻ ከዓ እንድሕር ዕሊሎሞም ክትኽትኽዎም እዮም። እቲኦም ቆለውዕ ከዓ ከይተረድኦም ማለት ኖርማል ኮይኖም ክዕልሉ እዮም። ኣይትንገሩ ፅቡቅ ኣይኮነን። ክርእይዎ ከዓ ክፈልጥዎ ፅቡቅ ኣይኮነን። ኣብኡ ከማን እቲ ቆልዓ ገለ እንድሕር ኮይኑ፣ ንኣብነት ሸተት እንድሕር ኢሉ እስኻ እንዳወልወልካ፣ ያ፣ እንታይ ወላ ሓደ ክስታይ የብልካ፣ ውሕስና የብሉን። ያ፣ ዘይከውን ክስታይ እዩ። ምሻለኩም እንድሕር ገለ ኮይኑ ስኒ ኣበይ ነርካ፣ ክራንክንሃውስ ምስ ከድካ ሕቶ ኣሎ ገለ ምሻለኩም። ሶ ብዝከኣል መጠን እቲ ዘይሕጋዊ ጉዳያት ዘይምሕዳግ እንድዩ ብዝከኣል መጠን በርከ፣ እቲ ድሓር መቕፃዕቲ ዝመፀካ ይገድድ ካብቲ ትዓግበሉ ኣይትዓግበሉን ኢኻ ከዓኒ። ኩሉ ግዜ ከዓ እንታይ ኣምን ኣነ፣ ማለት ፈቲና ኣይኮናን ከምኡ ንገብር ይፈልጥ እየ፣ ማለት ስኒ ግን፣ ቅሳነት የብልካን፣ ናይ ውሽጢ ቅሳነት የብልካን። ኩሉ ግዜ ስክፍታ ኣለካ። እሱ ከማን ንባዕሉ ነብስኻ ይበልዓካ እዩ። እሱ ከማን ንባዕሉ ጥዕና ክሕድረልካ ኣይክእልን እዩ። ሶ ቤሳ፣ ዝበለፀ ካልእ መገዲ ክትረክብ እቶት ገንዘብ ክትእቱ ትኽእል፣ ግን ብፃዕዳ። በርከ፣ ያ፣ ዕጋበት፣ ማለት ንግዚኡ ምናልባት ይዕግበካ ክኸውን በቲ ናይ መንግስቲ በቲ ከዓ ብካልእ ይመፃካ ማለት እዩ፣ ዘይምዝጉብ። ግን እንድሕር ሓሲብካሉ ከዓ ብሕሱር ኢኻ ትሰርሕ ዘለኻ። እቲ ገንዘብ እንድሕር ኣለዉ ኣነ ዝፈልጦም 4 ቅርሺ፣ 5 ቅርሺ፣ ገለ ዝሰርሓ። 4 ቅርሺስ እንታይ እዩ? ባኒ ከማን ኣይትገዝኣሉን ኣብዚ እዋን እዚ። ብ4 ቅርሺ ስኒ ክንደይ ሪስክ ተኣትዋ ኣለኻ? 5 ቅርሺ ስኒ ክንደይ ሪስክ ተኣትዋ ኣለኻ? ከማን ክንደይ ሰዓታት ክትሰርሕ ኣለካ 100 ክትበፅሕ? ሕሰብሉ ሞኒ። ሕጂ፣ ያ፣ I don't know። እዚታት ኩሉ ክንመዝኖ ኣለና። እቲኣ 5 ቅርሺ ከማን ፃዕዳ እንድሕር ሰሪሕኻ ከማን እኳኒ ሚኒ ጆብ ኣብ ክንዲ ከምኡ ከማን እቲ ብሕጋዊ ዝፍቀደልካ፣ ክሳብ 170 ድዩ፣ 184 ድዩ፣ ትማሊ 184 ርኢናዮ፣ ግን ኣብ ከምዚ ከማን ባዕልኩም ሕተቱ ነፃ ኮይንኩም ትሓቱ፣ ክሳብ ክንደይ ዝፍቀደለይ ቁሩብ ሰዓታት ክሰርሕ ይደሊ እየ። ያ፣ ኡንዳን ብሕጋዊ ትሰርሕ፣ በርከ 184 ብሕጋዊ ሕሸካ ከይተሰከፍካ፣ ካብ እቲኣ 184 ሽዑ ብሕጋዊ እንድሕር ሰሪሕካ ኣብ ሓፂር ግዜ እያ ትእከበልካ። ተረዲኹምኒ? ንኣብነት 10 ቅርሺ ንበሎ ድሓን፣ ያ፣ 10 ቅርሺ ንበሎ፣ ኣብ 10 ቅርሺ እንድሕር እቲኻ፣ ስኒ፣ ኣብ 18 ሰዓት ትመልኣልካ ኣሎ። ብ5 ሰዓት፣ ብ5 ኦይሮ እንድሕር ሰሪሕካ ግን ኣብ ዕፅፊ ክልተ ግዜ ኣርባሓዮ ን15 ሰዓት። ስለዚ ስኒ ንነብስኻ ጉልበትካ ብጥርሑ ትሸጥ ኣለኻ። ሪስክ ተኣትዎ ከዓኒ ምጡን ኣይኮነን። ድሕሪኡ ትቕፅዖ ድማ እቲ ኤን 5 ቅርሺ ክትረክብ ኢልካ ከዓ ክንደይ ሕልናኻ፣ ክንደይ ቅሳነት ዘይብሉ ስራሕ፣ ኩሉ ግዜ ፍርሓት ዘለካ ማለት እስኒ ትፈልጥ ኢኻ እንታይ ከም ትገብር ዘለኻ። እንድሕር ዘይርዳእካ ኮይኑ እቲ ሕጊ ኸማን ሕጋዊ ከም ዘይኮነስ ትፈልጥ ኢኻ። እንታይ ሳዕቤኑ ከም ዝኾነ ኣይትፍለጥ እምበር ከም ሓደ ጠበቓ፣ ኣይናይ ሳዕቤን፣ ኣይናይ ዕንቃፍን ወረቐትካ ንገለ ከም ዘምፃልካ ኣይትፍለጥ እምበር፣ ናይ ገንዘብ ጥራይ ዘይኮነ መቕፃዕቲ ከዓ ዝመፃካ፣ እቲ ዝሕዝን ከዓ፣ መዋእልካ ወረቐትካ ኣባላሽኻ ኣለኻ ማለት እዩ። ብሕልፊ፣ ናይ ጀርመን ወረቐት እንድሕር ዘይሓዝካ ኣለኻ፣ መዋእልካ ብዘይጠቅም 5 ቅርሺ፣ ወረቐትካ ኣባላሽኻ ኣለኻ። ስለዚ እዚኢታት ፕሊስ እቲኦም ጥቓኹም ከምኡ ዝገብሩ ከዓኒ ኣማኽርዎም። It doesn't pay off በሃሊት እያ ኣነ። እዚ ናተይ ርእይቶ እዩ፣ ግን እንድሕር መዚንካዮ፣ ካልኩሌት ጌርካዮ ስኒ ኣይዋፅን ማለት እዩ። ኦኬ፣ thank you። ከምዚ ትርእዩኒ ኩሉ ግዜ ነጥብታት ስለ ዝውስኽ፣ ሶሪ፣ እቲ ቪድዮ ኣነ ሓፂር ክገብሮ ይደሊ፣ ግን እቲ ነጥብታት ከዓ ብዙሕ ነጥብታት ይመፃለይ። ያ፣ ድሓን ክወፅእ እየ። Thank you። መሊሰ ክኣትው እየ። ፅንሕ ኢለ ግን፣ ኡንዳን መሊሰ ሓፂር ክኣትው እየ። ባይ።